ዕዙዝ ሰላምታና ተቐበሉ። ፈነወ ናይ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብቲ ከመይ ትውዕሉ? ሎሚ ሓሙስ 30 ግንቦት ፍርቂ መዓልትን ፈረቓን ዝተዳለዉ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈልማ ግን ብቀንዲ ነጥብታቱ እፍልም። ጽምብል ናጽነት ኤርትራ ኣብ ኣንጎላ፣ ኦስሎን ሎስ ኣንጀለስን ብዓብዪ ድምቀት ተጸምቢሉ። ኣብ ሎጎ ዓንሰባ ብዝርግሐን ተጠቃምነትን ትካላት ማሕበራዊ ኣገልግሎት ዝምስገን ዕቤት ተመዝጊቡ። ቢንያም ግርማይ ትማሊ ኣብ ቤልጁም ኣብ ዝተቓንዐ ዙር ፍራንኮ በልገ ቀዳማይ ብምውጻእ ደሚቑ። ኣብ ዜናታት ወጻኢ፣ ህዝባዊት ሪፓብሊክ ቻይናን ግብጽን ኣብ ዝተፈላለየ ጽላታት ዘተኮረ ስምምዓት ከቲመን። ቻይና ብልዕሊ እታው ፍርያት ስጋ ኣውስትራልያ ኣጽኒዓቶ ዝጸንሐት እገዳ ከተልዕሎ ጀሚራ። ኣብ ጀርመን መጠን ዝቕባበ ናብ ልዕሊ 11 ሚእታዊት ከም ዝዓረገ ተገሊጹ። ዝርዝር ዜና። መበል 33 ዓመት ጽምብል ናጽነት ኤርትራ ኣብ ኣንጎላ፣ ኦስሎ፣ ኖርዌይ፣ ሎስ ኣንጀለስ፣ ሕቡራት መንግስታት ኣሜሪካን ብዓብዪ ድምቀት ዕዙዝ ተሳትፎ ዜጋታት ተባዒሉ። ከካብ ቦትኡ ዝበጽሓና ጸብጻብ ኣዲብ ዓብዱ። ኣብ ኣንጎላ ከተማታት ሉዋንዳ፣ ሉባንጎ፣ ቤንጉኤላ፣ ሁዋምቦምን ካልኦትን ዝነብሩ ዜጋታት በብከተማኦም ዝወደብዎ ድሙቕ ጽምብላት ንጥምረቶምን ምስ ሃገሮም ዘለዎም ድልዱል ምትእስሳርን ዘጉልሕ እዩ። እቲ ጽምብላት ባህላዊ፣ ስነ ጥበባውን ስፖርታውን ንጥፈታት ዝተሰነየ ክኸውን እንከሎ፣ ኣብ ሉዋንዳ ዝተኻየደ በዓል ብፍላይ ካብ ኤርትራ ዝኸዱ ህቡባት ድምጻውያን ብዘቕረብዎ ሙዚቃዊ መደብ ማዕሪጉ ነይሩ። ኣብቲ ኣጋጣሚ እቶም ዜጋታት ንደቆም ብሃገራዊ ክብርታት ክኹስኩሱን ሃገራዊ መደባት ንምዕዋት ኣበርክቶኦም ከዕዝዙን ውዳቤታቶም ኣሐይሎም ኣበርቲዖም ከም ዝሰርሑ ኣረጋጊጾም። ኣብ ኦስሎ ዝተኻየደ መንእሰያት ብብዝሒ ዝተሳትፍዎ በዓል እውን ብባህላውን ስነ ጥበባዊ መሰናድኦታት ዝተሰነየ ነይሩ። ተሳተፍቲ ዕለተ ናጽነት ኤርትራ ብዝለዓለ ድምቀት እትኽበር ርእሰ ኩሉ ሃገራዊ በዓላትና ብምዃና ጥራይ ዘይኮነ፣ ንምምጻኣን ንምዕቃባን ረዚን ዋጋ ስለ ዝተኸፍላ እውን ከም ዝኾነ ብምጥቃስ፣ ብልምዓት ንምድርዑ ዘለዎም ድልውነት ኣረጋጊጾም። ንሳቶም ኣስዒቦም፣ ክብርን ሞጎስን ንጀጋኑ ሓይልታት ምክልኻል ኤርትራ ብምባል፣ መሳርዖም ብምስጣም መድረኽ ዝጠልቦ ግቡኣት ከም ዘማልኡ ገሊጾም። ኣብ መወዳእታ ትምህርቶም ንዝዛዘሙ መንእሰያት ወረቐት ምስክር ተዓዲሉ። ኣብ ሎስ ኣንጀለስ እውን ማሕበረኮም ኤርትራውያን ብ26 ግንቦት ብመልክዕ ፌስቲቫል ኣብ ዝወደቦ ንጥምረቱ ዘንጸባረቐ ተመሳሳሊ ጽምብል ብዝተፈላለየ መደባት ወቂቡ ነይሩ። እቲ ንመንእሰያት ማእከል ዝገበረ መሰናድኦታት ምስ ሃገሮም፣ ባህሎምን ታሪኾምን ዘለዎም ምትእስሳር ዝገልጽ ኮይኑ፣ መርኣያ ናይቲ ማሕበረኮማት ኤርትራውያን ኣብ ውልዶም ዝገብርዎ ዘለዉ ወፍሪ እዩ። ኣብቲ መዛዘሚ ስነ ስርዓት፣ ተሳተፍቲ ሃገራዊ ክብርታት ንምዕቃብን ናብ ንኣሽቱ ወለዶታት ንምምሕልላፍን ጻዕርታቶም ቀጻሊ ምዃኑ ኣነጺሮም። እዚ ከምዚ ኢሉ እንከሎ፣ ጽምብል ናጽነት ኣብ ሳን ሆዘን ከባቢኣን ሕቡራት መንግስታት ኣሜሪካ፣ ከምኡውን ኣብ ዝተፈላለያ ከተማታት ካናዳ ብድምቀት ከም እተባዕለ እቲ ዝበጽሓና ሓበሬታ ኣፍሊጡ። ናብ ካልእ ዜና ምስ ንሰግር፣ ማሕበራዊ ኣገልግሎት ንምምላእ ብንኡስ ዞባ ሎጎ ዓንሰባ ክካየድ ብዝጸንሐ ጻዕሪ፣ ኣብዚ ግዜ እዚ ኣብ ኣገልግሎት ትምህርቲ፣ ጥዕና፣ ስተ ማይ፣ መጓዓዝያን መራኸቢታትን ዝምስገን ዕቤት ተመዝጊቡ ኣሎ። ወኪል ኤሪና ቀዳው ተወልደ ብመልክዕ ጸብጻብ ዘዳሎ ትሕዝቶ እልልታ ሃብተማርያም ከተቕርቦ እያ። ኣብ ንኡስ ዞባ ሎጎ ዓንሰባ ዝርግሐ ትካላት ማሕበራዊ ኣገልግሎት ብምስፋሕ ተጠቃምነት ንምዕባይ ዝተተግበሩ መደባት ውጽኢታውያን ምንባሮም ተገሊጹ። ኣብ ምምሕዳር እቲ ንኡስ ዞባ ሓላፊ ኣሃዱ ምክትታል ዓድታትን ፕሮጀክታትን ኣቶ እያሱ ሃይለ ንኤሪና ኣብ ዝሃቦ ሓበሬታ፣ ካብ ጽባሕ ናጽነት ክካየድ ብዝጸንሐ ጻዕሪ፣ ኣብዚ ግዜ እዚ ኣገልግሎት ትምህርቲ፣ ጥዕና፣ ዝስተ ማይ፣ መጓዓዝያን መራኸቢታትን ክሳብ ደረጃ ዓድታት ሰፊሑ፣ ዝበዝሑ ነበርቲ ዝተማልአ ኣገልግሎት ኣብ ዝረኽብሉ ደረጃ ተበጺሑ ከም ዘሎ ኣነጺሩ። ኩለን ዓድታት ናይ መባእታ ትምህርቲ ክረኽባ ከለዋ፣ እተን ዝበዝሓ ኣብ ቀረበአን ናይ ማእከላይን ካልኣይን ደረጃ ኣገልግሎት ዝረኽባሉ ዕድል ተፈጢሩ ከም ዘሎ ዝጠቐሰ ኣቶ እያሱ፣ ናይ ዝበዝሓ ዓድታት ሽግር ዝስተ ማይ ከም እተፈትሐ፣ ኣገልግሎት ተንቀሳቐሲ ቴሌፎን ኣብ 12 ምምሕዳራት ከባቢ ከም እተባጽሐ፣ ከምኡውን ካብ ኣስመራ ተበጊሱ ብሰለስተ መስመራት ንኹለን ምምሕዳራት ከባቢ ዝሽፍን ኣገልግሎት መጓዓዝያ ሓራት ከም ዘሎ ኣረዲኡ። ነበርቲ ብወገኖም፣ ሳላቲ በብእዋኑ ዝዋደድ ዘሎ ትካላት ማሕበራዊ ኣገልግሎት፣ ኣቐዲሙ ዝነበረ ሽግራት ከም እተቓለለን፣ ዝተመሓየሸ መነባብሮ ይመርሑ ከም ዘለውን ብምጥቃስ፣ ዝጎደለ ንምምላእን ቀጻልነት ዝተዋደደ ትካላት ንምውሓስን ኣበርክቶኦም ከም ዘዕዝዙ ኣረጋጊጾም። ንኡስ ዞባ ሎጎ ዓንሰባ ኣብ 13 ምምሕዳር ከባብን 22 ዓድታትን ዝጥርነፍ ልዕሊ 35,000 ነበርቲ ዘለዎ ሓደ ካብ 16 ንኡስ ዞባታት ዞባ ጋሽ ባርካ እዩ። ጨንፈር ሚኒስትሪ መሬት ማይን ኣከባብን ዞባ ማእከል ትማሊ 29 ግንቦት ኣብ ዓዲ ንጎዳ ንኡስ ዞባ ሰረጀቓ መሬት ጤሳ ዓዲሉ። ኣብቲ ኣጋጣሚ ዘድሊ ቅጥዕታት ዘማልኡ 21 ደቂ ኣንስትዮ ዝርከብዎም 118 ተወለድቲ መሬት ከም ተዓደሉ ወኪል ኤሪና ሓቢራ። ኣብ ዞባ ማእከል ሓላፊ ጨንፈር መሬት ኣቶ መኮነን ማኢል ኣብ ዝሃቦ መግለጺ፣ መሬት ጤሳ ካብ ዝሓተቱ 218 ነቶም 148 ጽፉፍ ሰነዳት ከም ዘቕረቡ እንተኾነ፣ እቲ ዝተዳለወ ቃጽዖታት 118 ጥራይ ምንባሩ ብምጥቃስ፣ ነቶም ኣብዚ ዕድላ ዘይወሰዱ 30 ሰባት ኣብ ቀረባ እዋን ቃጽዖታት ተዳልዩ ከም ዝወሃቦም ገሊጾም። ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለ ማርያም ገብረ መስቀል ብግዲኡ፣ ኩሎም ተወለድቲ ነቲ ተዋሂቦም ዘሎ ዕድል ብግቡእ ክጥቀምሉን ኣብ ግቡእ መዓላ ከውዕልዎን ተላብዩ። ኣመሓዳሪ ዓዲ ሽኻን ዓዲ ንጎዳን ኣቶ ሰዓረ ሓደራዝጊ ድማ፣ ነቲ መደብ ክውን ንምግባር ንዝነጠፉ ብምስጋን፣ ሕቶ ኣለኒ ዝብል መሬት ጤሳ ዝወሰደን ኣብ መስርሕ ዘሎን ሰነዳቱ ኣጻፊፉ ክሓትት ከም ዝኽእል ኣረዲኡ። ኣብ ንኡስ ዞባ ሰረጀቓ ትርከብ ዓዲ ንጎዳ ካብ ኣስመራ 24 ኪሎ ሜተር ርሒቓ ትርከብ። ኣብ ንኡስ ዞባ ናቕፋ ባህላዊ፣ ትምህርታውን ስፖርታውን ቅነ ውዳበታት ተምሃሮ፣ መንእሰያት ሰራሕተኛታትን ብውዕዉዕ መንፈስ ተኻይዶም። እቲ ንሰለስተ መዓልታት ዝቐጸለ ውድድራት ሓፈሻዊ ፍልጠት፣ መደረ፣ ግጥሚ፣ ባህላዊ ትልሂት፣ ከምኡውን ስፖርታዊ ንጥፈታት ዘጠቓልል መደብ፣ ኩሉ መዳያዊ ዓቕሚ መንእሰያት ኣብ ምፍታሽን ኣብ ምብራኽን ዓቢ ኣስተዋጽኦ ከም ዝነበሮ ተፈሊጡ። ሓላፊ ሃማመተ ኣብቲ ንኡስ ዞባ መንእሰይ ኣሕመድ ኣሰናይ፣ ዕላማ እቲ ቅነ ምሕያል ሃገራውነትን ሓድነትን፣ ምልውዋጥ ተመክሮን ክእለትን፣ ከምኡውን ምዕቃብን ምስግጋርን ክብርታት ሕብረተሰብ እውን ዝሓቁፍ ምንባሩ ብምሕባር፣ ኣብ መጻኢ ብዝሰፍሐ ንክካየድ ከም ዝስራሕ ገሊጹ። ኣብ ጨንፈር ሃማመተ ዞባ ሰሜናዊ ቀይሕ ባሕሪ ሓላፊ ፖለቲካን ውዳበን መንእሰይ ሱሌይማን ዩሱፍ ብወገኑ፣ መንእሰያት ጎኒ ጎኒ ኣካዳሚያዊ ትምህርቶም ዓቕምታቶም ዝፍትሽሉን ክብርታት ሕብረተሰቦም ዝፈልጡሉን መደባት ምውዳብ ኣገዳስነቱ ልዑል ከም ዝኾነ ብምሕባር፣ ኣብ መጻኢ ብዝሰፍሐ መልክዑ ዝቕጽለሉ ባይታ ከም ዝፍጠር ኣረዲኡ። ኣካያዲ ስራሕ ንኡስ ዞባ ናቕፋ ኣቶ መሓመድ ዓሊ ሸልዕ ድማ፣ እቲ መደብ ኣብ ኩሉ መዳያዊ ምዕባለ መንእሰያት ኣገዳሲ ስለ ዝኾነ ብውህደት ክስርሓሉ ኣተሓሳሲቦም። እዚ ከምዚ ኢሉ እንከሎ፣ ሃማመተ ንኡስ ዞባ ናቕፋ ብሞያታት ቀዳማይ ረድኤት፣ ምዝርጋሕ መስመር ኤሌክትሪክሲቲ፣ ኤሌክትሮኒክስን ኢደ ጥበብን ዘሰልጠኖም 183 መንእሰያት፣ ከምኡውን ስልጠና ማሕበራዊ ስነ ፍልጠት ዝቐሰሙ 209 መንእሰያት ተመሪቖም። ዜና ስፖርት። ኣባል ቤልጅማዊት ክለብ ኢንተርማርሼ ኤርትራዊ ቢንያም ግርማይ ትማሊ 29 ግንቦት ኣብ ቤልጅዩም ኣብ ዝተኻየደ መበል 32 ዙር ፍራንኮ በልገ ቀዳማይ ብምውጻእ ደሚቑ። ቢንያም ነዚ 190.6 ኪሎ ሜተር ዝሸፈነ ናይ ሓደ መዓልቲ ውድድር ብ4 ሰዓትን 37 ደቂቕን 52 ካልኢታትን ብምዝዛም እዩ ነዚ ኣገዳሲ ዓወት በቒዑ ዘሎ። ኣብ መወዳእታ ኣብ ዝተገብረ ቅጽበታዊ ውድድር ኣባል ክለብ ኮፊዲስ ፈረንሳዊ ኣክሰል ዚንግልን ኣባል ክለብ UAE ኤሚሬትስ ስዊዘርላንዳዊ ማርክ ሄርሽን ንቢንያም ተኸቲሎም ካልኣይን ሳልሳይን ብምውጻእ ኣብ ፖድዮም ደይቦም። ኣብዚ ሓያል ውድድር ካብ ዝተሳተፉ 137 ተቐዳደምቲ እቶም 95 ውድድሮም ክዛዘሙ ከለዉ፣ እቶም 42 ክዛዘሙ ብዘይምኽኣሎም ከም ዘቋረጹ መርበብ ሓበሬታ ፕሮ ሳይክሊንግ ስታትስ ኣፍሊጡ። ኣባል ቤልጅማዊት ክለብ ኢንተርማርሽ ኤርትራዊ ቢንያም ግርማይ ሎም ዓመት ንካልኣይ ግዜ ካብ ዝተሳተፎ ውድድር ጂሮ ዲ ኢታልያ ብሰንኪ ዘጋጠሞ ሓደጋ ምውዳቕ ከም ዘቋረጾ ዝዝከር እዩ። ዝኸበርኩም ተዓዘብቲ፣ ድሕሪ እዚ ሓጻር መሰጋገሪ ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤሪ ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ህዝባዊት ሪፓብሊክ ቻይናን ግብጽን ኣብ ዝተፈላለየ ጽላታት ዘተኮረ ስምምዓት ከቲመን። እቲ ስምምዓት ዝተበጽሐ ፕረዚደንት ግብጺ ዓብደልፋታሕ ኣልሲሲ ትማሊ 29 ግንቦት ኣብ ከተማ ቤይጂንግ ምስ ፕረዚደንት ሺ ጂንፒንግ ኣብ ዘካየዶ ርክብ እዩ። ፕረዚደንት ግብጺ ዓብደልፋታሕ ኣልሲሲ ናይ ኣርባዕተ መዓልታት ምብጻሕ ንምፍጻም ብ28 ግንቦት እዩ ቻይና ኣትዩ። ክልቲአን ሃገራት ኣብ ወፍሪ ጸዓት፣ መጓዓዝያ፣ ትሕተ ቅርጽን ካልእ ጽላታት ዘካየዶ ምትሕግጋዝ ምዕባይ ከም ተሰማምዓ እውን ተፈሊጡ ኣሎ። ኣብ 2023 ኣብ መንጎ ክልቲአን ሃገራት ኣብ ጽላት ወፍሪ ልዕሊ 14 ቢልዮን ዶላር ዝግመት ንጥፈታት ከም ተኻየደ ጸብጻባት የረድኡ። መራሕቲ ህዝባዊት ሪፓብሊክ ቻይናን ግብጽን ኣብ ጸጥታ ዞባ ማእከላይ ምብራቕ፣ ብቐንዱ ድማ ኣብ ጉዳይ ወሽመጥ ቓዛ ከም እተዘራረቡ እውን ተቓሊሑ። ህዝባዊት ሪፓብሊክ ቻይና ብልዕሊ እታው ፍርያት ስጋ ኣውስትራልያ ኣጽኒዓቶ ንጸንሐት እገዳ ከተልዕሎ ጀሚራ። ከም ኣካል ናይቲ ስጉምቲ ቻይና ኣብ ልዕሊ ሓሙሽተ ኣፍረይቲ ትካላት ሃገሩ ኣጽኒዓቶ ጸንሐት እገዳ ኣብዚ ሳልስቲ እዚ ከም ዘልዓለት ሚኒስትሪ ጉዳያት ወጻኢ ኣውስትራልያ ኣረዲኡ። ህዝባዊት ሪፓብሊክ ቻይና ኣብ እታው ፍርያት ስርናይ፣ ነቢትን ከሰልን ኣውስትራልያ ኣጽኒዓቶ ንጸንሐት እገዳ ኣብ ዝሓለፈ ወርሒ መጋቢት ከም ዘልዓለቶ ዝዝከር እዩ። ምልዓል ናይቲ እገዳታት ብኣሉታ ተጸልዩ ንጸንሐ ንግዳዊ ዝምድና ክልቲአን ሃገራት ናብ ንቡር ንምምላስ እወታዊ ተራ ከም ዝህልዎ ተገሊጹ። ኣውስትራልያ ምስ ሃገራት ምዕራብ ብምውጋን ኣንጻር ፖሊሲታት ቻይና ከተካይዶ ብዝጸንሐት ዘመተታት ዝምድና ክልቲአን ሃገራት ብኣሉታ ከም ተጸልዎ ጸብጻባት የረድኡ። ዘይምቅዳው ኣውስትራልያን ህዝባዊት ሪፓብሊክ ቻይናን ብፍላይ ድሕሪ እቲ ኣውስትራልያ ምስ ኣሜሪካን ብሪጣንያን ዝኣተወቶ ኣንጻር ቻይና ዝቐንዐ ጸጥታዊ ልፍንቲ መሊሱ ከም ዘንቆልቆለ ይሕበር። ቁጠባ ሓያሎ ሃገራት ኤውሮጳ ናብ ዝሕታለ ከይወድቕ ተሰጊኡ ኣብ ዘለወሉ እዋን፣ ኣብ ጀርመን መጠን ዝቕባበ ናብ ልዕሊ 11 ሚእታዊት ከም ዝዓረገ ተገሊጹ። እቲ ተርእዮ ኣብ ዝሓለፈ 30 ዓመታት ኣብታ ሃገር ካብ ዘጋጠመ ተመሳሳሊ ቁጠባዊ ክስተት እቲ ዝኸፍአ ምዃኑ እዮም ጸብጻባት ዘረድኡ። በዚ ድማ ንዕቤት ቁጠባ ጀርመን ኣብዚ ዓመት እዚ ብኸቢድ ክሃስዮ ከም ዝኽእል ክኢላታት ናይቲ ዓውዲ ይእምቱ ኣለዉ። ኣብ ኤውሮጳ ተኸሲቱ ዘሎ ሕጽረትን ክብሪ ዋጋን ጸዓት ካብ ቀንዲ ጠንቅታት ናይቲ ቁጠባዊ ጸገማት ምዃኑ እዩ ዝሕበር። ሩስያ ከም መልሰ ግብሪ ናይቲ ሃገራት ምዕራብ ኣብ ልዕሊኣ ዘጽንዖ በይናዊ እገዳታት ናብ ተጻረርቲ ዝበለተን ሃገራት እተካይዶ ሰደድ ባህርያዊ ጋዝ ብምንካያ፣ ኣብ ኤውሮጳ ዝዓበየ ቁጠባ እትውንን ጀርመን ብኸቢድ ካብ ዝተጸልዋ ሃገራት ምዃና ጸብጻባት የረድኡ። እታ ሃገር ካብ ሩስያ ዝለዓለ መጠን ባህርያዊ ጋዝ ካብ ዝሽምታ ዝነበራ ሃገራት ኤውሮጳ ምዃና ይፍለጥ። ኣብ ደቡባዊ ምዕራብ ኣይስላንድ ዝርከብ ንጡፍ እሳተ ጎመራዊ እምባ ግራንዲቪክ ካብ ዝሓለፈ ዓመት ንሓምሻይ ግዜ ብምንታጉ ኣብ ነበርቲ ስግኣት ፈጢሩ። እቲ ተደጋጋሚ ክስተት ሰብኣውን ንዋታውን ክሳራታት ከየስዕብ ዝሰግአ መንግስቲ ኣይስላንድ ኣብቲ ከባቢ ዝለዓለ ናይ መጠንቀቕታ ኣዋጅ ኣመሓላሊፉ ኣሎ። እዚ ከምዚ ኢሉ እንከሎ፣ እቲ ነትጒ ሓደጋታት ምንቅጥቃጥ ምድሪ ከስዕብ ከም ዝኽእል ክኢላታት ስነ ምድሪ የጠንቅቑ ኣለዉ። ነትጒ ናይዚ ንጡፍ እሳተ ጎመራዊ እምባ ንመዓልታት ክቕጽል ከም ዝኽእል እቶም ክኢላታት ብተወሳኺ ኣሚቶም። ኣብ ደሴታዊት ሃገር ኣይስላንድ ሓደጋ እሳተ ጎመራ ክኽሰተሎም ዝኽእል ልዕሊ 30 ንጡፋት ቦታታት ከም ዘለዉ እዩ ዝጥቀስ። ዜናታት ምዛም ኣርእስተ ዜና ክደግመልኩም። ጽምብል ናጽነት ኤርትራ ኣብ ኣንጎላ፣ ኦስሎ፣ ሎስ ኣንጀለስን ብዓቢ ድምቀት ተኻይዱ። ኣብ ሎጎ ዓንሰባ ብዝርግሐን ተጠቃምነትን ትካላት ማሕበራዊ ኣገልግሎት ዝምስገን ዕቤት ተመዝጊቡ። ቢንያም ግርማይ ትማሊ ኣብ ቤልጅየም ኣብ ዝተቓንዐ ዙር ፍራንኮ በልገ ቀዳማይ ብምውጻእ ደሚቑ። ኣብ ዜናታት ወጻኢ፣ ህዝባዊ ሪፓብሊክ ቻይና ግብጽን ኣብ ዝተፈላለየ ጽላታት ዘተኮረ ስምምዓት ከቲመን። ቻይና ኣብ ልዕሊ እታው ፍርያት ስጋ ኣውስትራልያ ኣጽኒዓቶ ንጸንሐት እገዳ ከተልዕሎ ጀሚራ። ኣብ ጀርመን መጠን ዝቕባበ ናብ ልዕሊ 11 ሚእታዊት ከም ዝዓረገ ተገሊጹ። ዝኸበርኩም ተዓዘብቲ፣ ንሎሚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። ዝተረፉ መደባት ኤሪ ቲቪ ብሓድኩም ወገን እየ። ሰላም።